ዘይተነበበት ደብዳቤ ዘይተነበበት ደብዳቤ ኣብ መንጎ እቶም ነዋሕቲ ኣኽራናት ኣብ እግሪ ሓደ ኩሉ ግዜ ብደመና ዝሽፈን ነዊሕ እምባ ሓንቲ ንእሽተይ ዓዲ ነበረት። እታ ዓዲ ኣንጊሃ ብናይ ኣዕዋፍ ድምፂ እያ እትበራበር። መሬት ምስ ወግሐ ድማ እቲ ጥዑም ናይ ንጉህ ኣየር ነቲ ከባቢ የፀብቆ። ኣብታ ፅብቕቲ ንእሽተይ ዓዲ እምበኣር እያ እታ ዘይትብተኽ ናይ ክልተ ኣዕሩኽ ሓቀኛ ታሪክ ዝጀመረት። ሳሙኤልን ዓወትን ክልተ ኣካላት ሓደ ልቢ ካብቲ ብህፃንነቶም ዝነበርሉ ብባዶ እግሮም ኣብቲ ናይ ምልመል ሳዕሪ ዝተሓዋወሰ ሓመድ ዝተፃወትሉ እዋን ጀሚሮም ተፈላለዮም ኣይፈቱን። ሳሙኤል ህዱእ ሓሳቢ ናብ ሰማይ አንቃዒሩ ክሓልም ዝፈቱ እዩ ነይሩ። ዓወት ድማ ንጡፍ ፍሽኽታ ካብ ገፁ ዘይፈሊ ንኩሉ ሰብ ብናይ ምቕራብ ሓይሊ ዝስሕብ ወርቂ መንእሰይ ነበረ። እቲ ዓዲ ንኣቶም ከም ሓደ ምስሊ እዩ ዝርኦም ነይሩ። ክረምቲ መፅኡ ብርቱዕ ውሕጅ ንሩባታት እታ ቁሸት ክመልእ ከሎ ክልቲኦም ኣእዳዎም ተታሒዞም እዮም ነቲ ሓደገኛ ማይ ዝሰግርዎ ነይሮም። ሓደ እኳ እንተደኸመ እቲ ሓደ ይስሕቦ፣ ሓደ እንተሓመመ እቲ ሓደ ምግቢ ከይቐመሰ ኣብ ጥቓ ዓራት ይሓድር። ኣብ እዋን ቀውዒ ኣብታ ትሕቲ ዓባይ እምባ ኮይኖም ራእዮም ይካፈሉ ነይሮም። ሳሙኤል ንዓወት ይብሎ ነበረ፣ ዓወት ዓርከይ እዚ ዓለም እዚ እንተተገላበጠ እዞም ኣኽራናት እንተፈረሱ እዚ መሓላና ክፈርስ ኣይኽእልን። ዓወት ድማ ንሰማይ እናጠመተ ብናይ ምትእማን ድምፂ ይምልስ ነበረ። ሞት ጥራይ እያ ክትፈላልየና ትኽእል ሳሚ፣ ሞት ጥራይ። ዓመታት ከም ፈጣን ፈሳሲ ማይ ነጉዱ ክልቲኦም ናብ ጉብዝና ዕድመ በፅሑ። ማዕረ ማዕረ እቲ ቁመቶም እቲ ፍቕሮም ተኣማንነቶም እውን እናዓበየ ኸደ። ሳሙኤል ሓረስታይ ኮነ፣ ዓወት ድማ ንእንስሳታት ትከናኸን ዋሳ። ኣብቲ ሰፊሕ ጎልጎል እናተራኸቡ ፀሓይ ክስካብ ተዓርብ ይዕልሉ ነበሩ። ህይወት ንጽህቲ ምጩቲ ብተስፋ ዝተመልአት እያ ነይራ። ግን ኣብቲ ርሑቕ ሰማይ ጸሊም ደመና ክእከብ ጀመረ። እታ ንእሽተይ ቁሸቶም እክትሽከሞ ዘይትኽእል ዓብዪ ማዕበል እንምእታው ስኑ ይነክስ ነበረ። ሰላም እክትስወር ጽልኢ ክነግስ ናይ ግዜ ጉዳይ ጥራይ ኮነ። ናይ ስልጣን ባእስን ግጭትን ነቲ ሃገር እናወፀ እቲ ጽልኢ ብናይ ንፋስ ፍጥነት እናተዘርግሐ መፀሞ። ኣብ መወዳእታ ነቲ ሃደእቲ ዓዲ እውን ረበሻ። እቲ ዝሕዝን ድማ እቲ ናይ ውግእ መስመር ብማእኸል እቲ ዓዲ እዩ ዝሓልፍ ነይሩ። እቲ ብርሃን ዝነበረ መዓልቲ ድማ ብፍርሕን ብናይ ጥይት ጫውጫውታን ተተክአ። ሓደ እዋን ናይ ክልቲኦም ወገናት ዕጡቃት ናብቲ ዓዲ መፁ። ሳሙኤል ኣብቲ ሓደ ሓይሊ ተመልመለ። ዓወት ድማ ብሰንኪ እቲ ዝነብረሉ ዝነበረ ቦታ ኣብቲ ሓደ ሓይሊ ብሓይሊ ክኣቱ ተገደደ። እቲ ትማሊ ንሕድሕዶም ክከላኸሉ ዝምሕሉ ኣእዳው ሎሚ ናይ ሞት መሳርሒ ክዓጥቁ ተገደደ። እቲ ኩናት ንተዋጋእቲ ጥራይ ኣይኮነን ዘጋጨወ፣ ነቲ ናይ ዓመታት ናይ ሕሊና ፈትሊ ዝበትኽ እዩ ነይሩ። ቅድሚ ናብቲ ናይ መወዳእታ ግንባር ምኻዶም ሳሙኤል በለይቲ ተሸጉጡ ሂወቱ ኣብ ሓደጋ ኣትዩ ናብ ዓወት ክሰግር ፈተነ። ነቲ ዓርኩ ንመወዳእታ ግዜ ርዩ እንታይ ንግበር ክብሎ ይደሊ ነበረ። ግን እቲ ሓለዋ ብጣዕሚ ጥብቂ ስለ ዝነበረ ከይተዓወተ እዩ ንድሕሪት ተመሊሱ። ክልቲኦም ናብ ዝተፈላለዩ ውግእ ግንባራት ተሰደዱ። ሳሙኤል ኣብ ውሽጢ ኮይኑ መዓልታዊ ይጽሊ ነበረ። ፈጣሪ ኣብ ቅድሚ ጠበንጃይ ንዓወት ከየምፅኦ ንዓይቅተልን እምበር ንዓርከይ ክቐትል ናይ ሕልና ዓቕሚ የብለይን። ዓወት እውን ኣብቲ ጸሊም መጋይ ኮይኑ ንስእሊ ሳሙኤል እናጠመተ ነውዓቱ ይሕብስ ነበረ። ኩናት ግን ርህራሄ የብሉን። ንነብሳት ሰባት ዘንቀጥቀጥ ናይ ጥይት ድምፂ ጥራይ እዩ ዘስምዕ። ኣዋርሕ ሓሊፉ እቲ ውግእ ናብ ዝመረረን ዝኸበደን ደረጃ በፅሐ። ሓደ መዓልቲ ኣሕሙቕ ዝበለ ብግምጃን ትክን ዝተሸፈነ ሩባ ብርቱዕ ናይ ገጽ ንገጽ ውግእ ተኸፈተ። ጥይት ከም በረዲ እናወፅ፣ ደም ከም ውሕጅ ይፈስስ፣ ሰባት ይወድቁ ይጣወቑ ይሞት ነበሩ። ሳሙኤል ኣብ ድፋዕ ኮይኑ ጠበንጁ ዓቲሩ ይዋጋእ ነበረ። ፍርሕን ጭንቀትን ውሽጢ ወሪስዎ። ኣብ መንጎ እቲ ትኽ ዝበለ ሓደ ምንቅስቃስ ረአየ። ሓደ ናይቲ ተጸራሪ ወገን ወታደር ጠበንጁ ኣናጺጉ ናብቲ ሳሙኤል ዘለዎ እናሰጎመ ይመጽእ ነበረ። እቲ ወታደር ገጹ ብሓመድን ደመን ተሸፊኑ ስለ ዝነበረ መን ምዃኑ ክለልዮ ኣይከኣለን። ሳሙኤል ርእሱ ክከላኸል ነይርዎ። እንተዘይቀቲልዎ ክቐትለኒ እዩ ዝብል ናይ ወታደር ሕጊ ኣእምሮኦም ኳሕኳሐ። ሳሙኤል ኢዱ ረዓደት፣ ግን ጊዜ ኣይነበሮን። እቲ መተላኸል ስሒቡ ፈነዎ። ዱም ዝብል ሓያል ድምፂ መሬት አንቀጥቀጠ። እቲ ወታደር ቆሰለ። ጠበንጁ ኣብ ኢዱ ወደቐ። ንሱ እውን ናብቲ ረግረግ መሬት ተደፍአ። ሳሙኤል ነፋስ እናነፈሰ ድሕሪ ናይ ሒደት ደቂቓ ናይ ስቕታ ኩናት ናብቲ ዝወደቐ ሰብ ከይዱ ክርኢ ቀረበ። መን ይኸውን ዝብል ስምዒት ነበሮ። ናብቲ ሬሳ ቀሪቡ ገጹ ግልብጥ ምስ ኣቦለ ገነ እቲ ሰማይ ዝዓነወ ይመስል ነበረ። እቲ ዓለም ደው ወለ።
اتقصيلو أو دومو تلويس زنبرة وتقدر عوتي نيرو اتمتعابيتو اتحاوير وزبلعه اتي هو صحليفو زهب عزيز فتو عرقو ساميل ببرتو سنة باده أب مريت ودقا عوت عركي تسق عوت نعرقين النابلة قلجندر جمرا عوت قناعين تقفتا عقمية نوران نمودات هاجيزي نساميل تأميتو دماو إيدو ناو جبو سددا حدا ورق توزعو نساميل حاو دحريو تناي مودات استنفاسو وقتا عوت عرفة بيل اتزفكر عرقو ساميل نريس عوت حقيفو كمهصان يبرك نبره اتكنات أو زرقي يقصل نسجن من ما يسمع النيرو اتا بدا مستروسة ورقت أو إيدو نبرت بمنقطقاط فيدراتو كان بو جمرة عوت قدمو مجمارو حدا معلتي مس ساميل قدتم كم زغل ترديو تصحفو دبدابي نيرو كورع عرقي ساميل زي تشكان كنات زي أكلاتنا خمس خفلنا أفلتيه جن حدا نجر كنجرك هذلي أنا لبي أيقيركو صباح أو جز نجز كنجت من خلينا جن أنا أبنجاي نبخا كت أيتقصني كتقصلي كل خقوا نرى أخوا أنا نفس ما ينبر نبخا أيتقصني مخنياتو نعاي كوي وتين العلي نعرف نتنفق تعبيني نسخا بهوت تنبر كلها أنا جنا نعخ قتيلة كم نبر بنات كات إيديت مماتي مرز ساميل نتلب دابي أمبيوم صدق وش تفرسه عوتنا وأحمد خلو أبنجونا بسماي أنتيجو يمزيو نعرك خيوكا ساميل جنا بفرحة دفافيو بعلو نعرك قتلو اتا فقري أو حب خينات زلا على تنورات جن اتزي مردا قتلو عمتات حالفو تخيناتو نابقا ساميل تراحيو بيوتنا تقشات تمليسو جن نسوتنا قدم ساميل يكون النيرو أبنجو سيرو أبتروا الدبريو معلتاوي صحيك تعرب كلا نبتي تتعبين بخيدو بيني قمت نارا أبيدو تابدأ مستلوسة دبدأ بحيزو نسمعنا تأمتها يبكي عوت نعركنتهم كبل هوتها ساميل دما نكل زمن أب تحتنا يزانتا كأن زانت عسان كنبر تفردا كينات سواتنا أخرارات نترى يكون نزعنو نكل صبوقنا يود سب سميتي زندلو زانتا ساميل عوت دما نايتي كان أوان زي حسس مسكر كوين تركا كورات سمعتي إذا زانتا ناي فقرن ناي كينات مزازن أو يمهريو أزيد حستوزي لبكم أنت تنكفوا شير إنا بالهم ناقرة تكافلوا أزالي كامزي إنزبلو تا زانتا تاتنا مسمع channelي سبسكرايب نقور أي ترسلون زي تنببت دبدابي